ኣብ ሽዱሽተ ምምሕዳራት ከባቢ ንዞባ ናቕፋ ንዘሎ ፀገም ቀረብ ጽሩይ ስተማይ ሰብን ጥሬትን ኣብ ምፍታሕ ከምኡውን ንሕርሻው ንጥፈታት ዘገልግላ 8 ከዘንቲ ማይ ይስራሕ ኣለዋ ወኪል ኤሪና ሄርሞን መኮንን ንዘዳለዎ ጸብጻብ ኣርሴማ ኣስመሮም ምምሕዳር ዞባ ሰሜናዊ ቀይሕ ባሕሪ ኣብ ዞባ ናቕፋ 5 ራህያታትን 3 ዲጋታትን ብማእስታዊ ወፍራ ይሰርሕ ከም ዘሎ ሓላፊ ጨንፈር ሚኒስትሪ ሕርሻ ኣብቲ ዞባ ኣቶ ጃበራ መሐመድ ዓሊኒ ኤሪና ገሊጹ መንእሰይ ጃበራ ኣስዒቡ እተን ኣብ ባቕላ ማሬት ናቕፋ ኣግራዕ ጻብራን ሞዖን ዝስራሕ ዘለዋ ከዘንቲ ማይ ንዝስተ ማይ ነበርቲ ከባብን ጥሪቶምን ከገልግላ ምዃነን ብምግላጽ ብፍላይ ነበርቲ ባቕላ ኣስታት 4 ሰዓታት ናብ ዞባ ሰልዓ ከባቢ ጣህራ እናተጓዕዙ ክሰትዩ ብምጽናሖም እቲ ዕማም ዓብ ፍታሕ ምዃኑ ኣብሪሆም ዲጋ ምዖ ድማ ነቲ ኣብ ፊደል ፐ ተተኺሉ ዘሎ ከበሳዊ ፍረታት ንኸተስትን ኣብ ትሕቲኣ ንዘሎ 54 ሄክታር ናይ ሕርሻ መሬት ከተልምዕን ተጽቢት ክግበረላ እንከሎ ዲጋ ጻብራ ድማ ብቐዳምነት ንዝስተ ማይ ህዝብን ጥሪትን ከም እተገልግል ተፈሊጦም ኣመሓዳሪ ዞባ ሰሜናዊ ቀይሕ ባሕሪ ወይዘሮ ጽጌረዳ ወልደ ገርግሽ ነቲ ዝሰላሰሉ ዘሎ ልምዓታዊ መደባት ንምዕዛብ ኣብቲ ቦታ ኣብ ዝገበረቶ ዑደት ኣብቲ ዞባ ዝሰላሰል ምስራሕ ዲጋታትን ራህያታትን ኣብ ዝሓለፈ ዓመት ከም ቀዳማይ ተመክሮ ተወሲዱ ሎሚ ዓመት ብዝለዓለ ንኽስራሓሎ ሓጋዚ ከም ዝኾነ ብምግላጽ ብዝተፈላለዩ ሜላታት ወሓይ ዝነኸተርካ ማይን መሬትን ንምዕቃብ ብቐጻሊ ክድፈኣሉ ዘለዎ መደብ ምዃኑ ኣስሚራትሎም ነቲ ስራሕ ዝከታተል ዘሎ መንእሰይ ሕድራይ ፍረዝግን ኤሪና ኣብ ዝሃቦ ሓበሬታ ኣብቲ ማእቶታዊ ንጥፈታት ዝሳተፉ ዘለዉ ነበርቲ ተማሃሮን ኣባላት ህዝባዊ ሰራዊትን ካብ ወርሒ መጋቢት ጀሚሮም ኣብ 8 መዓልቲ እናወፈሩ ድሮ ልዕሊ 70 ሚታዊት ናይቲ ስራሕ ተዓሚሙ ከም ዘሎ ብምብራህ ንትግሃትን ኮማዊ ተሳትፎን ህዝቢ ኣሞጊሶም